CNN ኢትዮጵያ ጠሚቱ ሰርሑም ጽብጻባት ሚዛናዊ ዘይምዃኖም ብሰብሙያን ኣካላት ዓውዲ ሚድያን እናተነቐፈ እዩ CNN ኣብ ትግራይ ዘሎ ቕልውላው መንግስቲ ኢትዮጵያ ሕወሓት ከጥፍእ እናካየደ ዘሎ ኩናት ጠሚቱ ካብ ወርሒ ሕዳር ክሳብ ሕዚ 45 ዝኣኽሉ ጽብጻባት ስሪሕ እዩ ኢትዮጵያውያን ኣብ ትዊተር ኣብ ዝገበረ ወዳሕሳስ CNN ነዚ ዝሰርሐ ጸብጻባት 20 ዝበጽሑ ንህወሓት ዘዳለዉ ጸብጻባት ዝሰርሐት ሱዳናዊት ጋዜጠኛ ንዒማ ኣሊባገርያ እቲ ጣብያ ካብ ዝሰርሖም ተኸታተልቲ ጸብጻባት ሕወሓት ሓታቲ ዝገብረ የለን ዝተሰርሐ ዳሕሳስ እዚ ዘረጋግጽ እዩ ሲኤንኤን ኣብ ማይ ካድራ ካብ ዝሰርሖ ጸብጻብ ወጻኢ ኣብ ዓፋር ጭራን ቆቦን ካልኦት ከባብታትን ዝበጽሐ ንጹሃት ዝዓለም ተግባር ጸብጻብ ኣይሰርሐን ካብዚ ወጻኢ ጅምላ ቕትለትን ጨፍጫፍን ብፍሉይ ሓይሊ ኣምሓራ ተፈጺሙ ዝብል ጸብጻብ ሰሪሑ እዩ ኣብ ዙርያ ጸብጻባት ሲኤንኤን ዝተሰርሐ ዳሕሳስ ሓቂ ኢትዮጵያ ብመረዳእታ ሕሶት ንምሽፋን ዝኸደሉ ርሕቐትን ክንደየናይ ከም ዝኾነ እቲ መረዳእታ ተኣማኒ ዘይኮነሉ ምክንያት ዝዘርዘረ እዩ ንኣብነት ሲኤንኤን ኣብ ከባቢ ደንገላት ተፈጺሙ ክብል ዝሰርሖ ጸብጻብ ብቪድዮ ከርእዮ ዝኽኣለ ጫማታት ጥራሕ እዩ ይብል ኣብ ከባቢ ማሕበረ ዴጎ ዝተሰርሐ ተመሳሳሊ ትሕዝቶ ዘለዎ ጸብጻብ ካብ ቲኤምኤች ዝተወሰደ እዩ ሲኤንኤን እቲ ቪድዮ እንትወስድ ዘዘራረቦ ዝምልከቱ ኣካል መንግስታዊ ትካል ዘይምንባሩ ሲኤንኤን ምስ ሕወሓት ዝሰርሕ ምዃኑ ዘርኢ ኮይኑ ረኺቡ እዩ ይብል እቲ ዳሕሳስ ሲኤንኤን ኣብ ጸብጻባት ዝዝርግሖ መረዳእታ ሓሶት ከም ፍልፍል እናወሰደ ዓለም ሚድያታት ሕወሓት ክኣምን እናገበረ እዩ ኣብ ጉዳይ ኢትዮጵያ መረዳእታ ብኩሉ ኣንፈት ኣሽቲቱ ክቐርብ ዘይሰርሕ ሲኤንኤን መረዳእታ ካበይ ይረክብ ዝብል ሕቶ ክልዓል ይግባእ እዚ ዳሕታስ ነዚ ዘካተተ እዩ በዚ መሰረት እቲ ጣብያ ካብ ዝሰርሖም ጸብጻባት ልዕሊ 20 ዝኾኑ ኣመራርሓ ሕወሓት መረዳእታ ዝሃብሎም እዮም ዶክተር ደብረጽዮን 3 ግዜ መረዳእታ እንትህቡ ኣይተ ጌታቸው ረዳን ቲኤምኤችን ካልኦትን ንሲኤንኤን ፍልፍል መረዳእታ ኮይኖም ይብል እቲ ዳሕሳስ ዝተሰርሑ ጸብጻባት ብትሕዝቶ ተኸፋፊሉ እንትርአ ኣብ መስቀለኛ መንገዲ ትግራይ ዝጥምት እዮም ይብል እቲ ዳሕሳስ እቲ ጣብያ ዝሰርሖም ጸብጻባት ውሃቢ ቃል እቲ ጉጅለ ኣብ ዝርከብሉ እንትውዒ ውሃቢ ቃል እንትሰኣኑ ዝዝሕል ምዃኑ የመላኽት ከም መርኣያ ኣብ ወርሒ ሕዳር ኣይተ ጌታቸው ኣብ ማሕበራዊ ሚድያ ዝለጠፍዎም ስዒቡ 8 ጸብጻባት ዝሰርሐ ኮይኑ ሚያዝያ ግን ሓደ ጉዳይ ጥራሕ ብዝተፈላለየ ኣቀራርባታት ሰሪሑ እዩ ናይዚ ምክንያት እቶም ውሃቢ ቃል ኣብታ ወርሒ ካብ ማሕበራዊ ሚድያ ስለ ዘይነበሩ ይብል እቲ ዳሕሳስ እንትቕጽል ርክብ ሲኤንኤንን ጉጅለ ራዕዲ ሕወሓትን ምርኣይ ይከኣል ጋዜጠኛ ሲኤንኤን ሱዳናዊት ንዒማ ኤልጋቢር ኣብ ሑመራ ብጅምላ ተቐቲሎም ናብ ሩዋ ዝተደርበዩ ተጋሩ ክትብል ዝሰርሐቶ ጸብጻብ መረዳእታ ሕክምና ዘይብሉን እቶም ኣስክሬናት ቅድሚ ናብ ሩዋ ምድርባዮም ብኬሚካል ዝተመረዙ ነይሮም ዝብልን እዩ በዚ መሰረት ብደገፍቲ ሕወሓት እንትውደስ ኣኽቢራ ምቕባላ ምስ ሕወሓት ብምስራሓ ሕጉስቲ ምዃና እናገለጸት እያ ይብል እቲ ዳሕሳስ ኣብ ቀረባ ኣሜሪካ ኣብ ልዕሊ ኢትዮጵያ ማዕቐብ ክተቕምጥ ምውሳና ብሰበር መረዳእታ ዘውፅአ ሲኤንኤን መራሒ ኢትዮጵያ ንባይደን ዝፀሓፍዎ ደብዳበ ሽፋን ከይሃበ ተሪፉ እዩ ቅድም ክብል ዝቐረቡ ሓተታታትን መረዳእታታትን ሕወሓት ሓቂ ኢትዮጵያ ንምሽፋን ኣብያት ተጎዳእቲ ንምምንጣል ዝኸደ ርሕቐት ዘመላኽት እዩ ይብል ኢትዮጵያውያን ዝሰርሕዎ ሓተታን ትንታነን